هبلي زي خبركم تخطاتلتي وانا وزعبا نلمون كمتي كل جزء إن جبرو عبد زتفل على سلست وانينات ويقودات حسب ريتون حبريتان نباهم نمبال سرحتي مرحا سلام مرسان أنا بريهو برهانن أبزي استوديو تراقبنا لنا مكتتالكم مسانا كخول بخبرنا الدم تملكتي لومي زحزنا يوم سلست زعباتها تملكتنا نابن العلو حساب رئيتون حبريتان نمحلاف زأكل محبراوي كبرتات ويدمات أقاتات إثيوبيا زملكة تقدمي قدايو كلايدما بزلاق سلام نمصنع ويك أو حس هاجراو سلام بقصالنت نمعسال تكالات እምነት ዘለዎን ግደ አቦታት ሃይማኖት ዘለዎም ብጽሒት ወይ ክፍጽምዎ ዝግባእ ሓላፍነት አመልኪትና ሐሳብ ክነላሊና ነፍቲ ሳልሳይ ጉዳይ ክንሓልፍ ከለና ድማ ዲጂታል ቁጠባ ወይ ከዓ ከይደ ህንጸት ዲጂታል ቁጠባ ኢትዮጵያ ዘመልከት ርእይቶ ሐሳብ ናባኹም ከነብሊና ምክትታልኩም ምሳና ክኸውን ደጊመ ይዕድም መርሃ እንኳዕ ሰላም መጸኻ እንኳዕ ደህና ጽናሕ ኸበርዩ ጽቡቕ ናብቲ ቀዳማይ ጉዳይና نمحلاف زأكل محبراو كبرتات زملكت علينا خنجمرمو أب إثيوبيا زتفل عليو نوح سر زلوم نزبنات زتهانسو بناي ولدو قببل مسارات حيزوم أب تكبر نوع لزمسو محبراوي كبرتات ويس أجاتات هلو زوم أجاتات زياتهم ويكا زوم كبرتات زياتهم أبوان حاجوس أب حزن أبوان سراح أب علات زتكبرو نتتكبروا حبرت سبون نتقبابلهم صقاماتون مفتاح حاجوسون مزياد نتتقملهم زمسو صقاتات يوم إلنا هنا العلن خلينا زوم محبراوي كبرتات زياتهم عند سارتهم مكببارن متحققازن مخانو أمونيو كعقابون زيادة قلوبتون كم زقباؤون نتجلس زمسألو كنتات نعزبينا فلا التعالى قلت كخوني خل أبكالوت أبزخنا محبرسب زجات ومزاجمات النملاي أبي واقع زلوا مخانمون أموني حزل لولو بركي أنت يمثل كميك خعك أبو لوم نزوم محبراو كبرتات زياتهم من بخمي كعك أبو مالو زلوا لو برك خنتا يمثل زبل كنا العل أدل كبكا يو سناي يو تو زعبنا هنصت صقاتاتنا ويكا تو خبرتاتنا إلنا مئتو كاب جبرنا بتكبار ليغلصو سنه مغبارن خالوت زعباتات شعيبنا نمصو مندينا محبرسب تملمساسلو تمساسالي موحزي بحالي تكبار اللويو ياو موطنطدينا هاغرنا إثيوبيا خم مخانا هاغرنا إثيوبيا خم إثيوبياوያን لغلصنا تمساساله أكدادنا ناون بزغاطام زي خبرتاتنا يوم توم خبرتاتنا إلنا نصوعهم نغرات بشرو بعين توريزم انتطمتنا يومون تداهسستن زي تداهسستن إلنا ندينا نحزو ياو لمقراف صقم حدا ولقسب ወይ ከዓ ኣብ ማሕበረሰብ ምንቀሳቀስ ውሽጢ ሓደ ሰብ ታ ዓይነት ዕማማት ክህልዮ ይግባእ ልብል ዛዕባታት ልውዝዕሉ ሰፊሕ ዛዕባ ኢና ልዒልና ለለና ያው ኢትዮጵያ ሃገርና ናይ ነውሕ ጊዜ ናይ መንግስትነት ታሪክ ለለዋ ሃገር ያ ያው አፍቱ ናይ መንግስትነት ታሪክ ውሽጢ ቱ ስትራክቸራሊ ብልኾነ ወይ ከዓ ቱ ብውቁር ብልኾነ አግባብን በማሕበረሰባው ጸጋታት which is to governmental structure ኣብ ልዕሊኡ ገለ ነገራት ምዕላብ ብለይ ኻለሉ ኸይዲ ማሕበረሰብ መበገሲኡ ለአምኖ አምላኩ እምነቱ አመለኻኽቱ ባህልታቱ መሰረት በመግባር لسرعهم تجبارات مالتيو ياو سنة مجبار جبرجب إلنا بخلت أجبابات دينا نايسبات تجبار نموزنو سنة مجبارن جبرجبن فلينا مرأي خزي لتو زعبانا أقداسي يكون سنة مجبار نقولتلنا إتهذه تو global intender لو تو which is عالم لخاويو بتو بأجباب حقي جورن لجورن فقدن لفقدن of course توم جورن لجورن فقدن لفقدن إلنا بمنجستات تسريعهم محبرسب لممحدار لروحوا نجارات مسارتهم لافتو ميتيكال ويك لافتو ሃይማኖታው ሐሳብ ለሐዙ ጽሑፋት ይወስዱና እንዲዮም ኮይኑ ግን
ማሕበረሰብ ከም ማሕበረሰብ ሕጊ ኢሉ ለምጾም ነገራት ኣብ ግዜ ኣብ ህንጸት ወይ ከዓ ብምልምማድ ልተሃነጹ ነገራት እዮም ስለዚህ ስነ ምግባር ብሕጊ ተሓታቲ ልገብር ነገር እዩ it inquires with the just legal framework ማለት እዩ ግብረ ገብ እንተሪእናዮ ደሞ ብሕጊ ይሕትተካን ኮይኑ ግን ትገብሮ ተለኻ ኣብ ጥቃኻ ወይ ከዓ ኣብቱ ኢንቫይሮንመንት ሰናይ ልኾኑ ነገራት ባይታ ድሒዙ ልተማዓራርየ ማሕበረሰባዊ ዋሕዚ ልክገብር ዕድል ልፈጥር ማሕበረሰብ ብኣግባብ ልተፈላለየ ዋላቱ ከምቱ ዓንቶ ቀዲምና ልገለጽናዮ ብሕጊ ኣግባብ ኣብ ልዕሊኡ ኢኻ ልመጽእ ጸቕጥ እንተየለውን ብልተፈላለየ ኣግባብ ማሕበረሰብ ብመንገዲ ንሱ ንክትውሕዝ ልሰርዐልኻ ናይ ሃገር ሃፍቲ ማለት እዩ ዞም ክልተ ነገራት ብምንታይ ይመጋገቡ ኢልኻ ምርኣዩ ነገዳሲ ይልኾን ብሕጊ ለይ ትሕተተሎም ተገበርካዮም ግን ልጎድኡ ወይ ከዓ ለይጎድኡ ኢልና ልጸራሕናዮም ነገራት እንተልዮም ልቱ ብሕጊ ትሕትቶም ነገራት ብምንካይ መዳይ ቶም ብሕጊ ለይ ሕትቱ ብማሕበረሰብ ክግበሩ ልበረታትዑ ነገራት ታ ዓይነት ረብሓ ኣለዎም ከም ኣብነት ብናይና ባህሊ ሓደ ዓዊ ሰብኣይ ደው ኢሉ ሓደ መንእሰይ ደው ክብል ደው ኢሉ ሓደ መንእሰይ ኮፍ ኣብሉ ወለሉ ክቕመጥ ብሕጊ ልሕትት ነገር የለይ ግን ቱ ማሕበረሰብ ብለቐመጡ ታይሽሞ መሰረት ቱ ንሽተይ ተልዒሉ ልቱ ዓዊ ወንበር ይለቀቕ እዚ ብሕጊ ልሕትት ብሕጊ ስርርዕ ውሽጢ ምንም ዓይነት ጠመተለ ይብሉ ዛዕባ እዩ ግን ኣብቱ ማሕበረሰባዊ ርክብ ውሽጢ ሓደ ሰብ ብህይወት ልከነብር ነዊሕ ጻዕርታቱ ልክሕጽር ብዕድመ ልክዘልቕ ብዕድመ ብምጽንሑ ውሽጢ ናጋ ክነብረሎም ልግብኡ ሰባት ነቢሩ ብጽቡቕ ሰባት እንተልዕል ተሎ which is ከዝኮ ከም ትካለን ሕና ና ሚድያ ሰራሕተኛታት ኢና ፕሮሞሽን how it matters ንፈልጥ ኢና ማለት ብዛዕባ ሓደ ነገር ጽርሒት ምርካብ ብዓቐን ክንደየናይ ለለ ሓደ ነገር ቅቡልነት ረብሓ ከም ለለዎ ንፈልጥ ኢና ስለዚ እቱ ኢን ፍሬም ኦፍ ሶሻል ቱ ኣፍቱ ማሕበራዊ ዓውዲ ዋይ ዙብሩኽ ዛብርኽቲ ገለ ተውሂሉ ኣብ ማሕበራዊ ዓውዲ ውሽጢ ትግለጽ ተሎ ናይ ሰባት ልተስተኻኸለ ማሕበራዊ ርክብ መሰረት ኣመሓዝብሉ ባዕሉ ልኽኣል ረብሓ ኣለዎ ማለት እዩ ከምዚ ንብል ተለና ግን ያው ለኣመሰሉ ተግባራት ብምዕማም ሰራም ዲል ባህል ብትግረኛ ሰራም ኸይድታት ባይታ ተድሕዝ ተኾንካ ያው ካብ ዓይኒ ሰብ ለምልጥ ነገር የለይ ካብ ሰብ ልኽወል ነገር የለይ ጊዜ ክነውሕ ይኽእል እዩ ሞሊሱ ግን ቱ ቁሉሕ መንነትኻ ወይ ከዓ ቱ ሓቃዊ መንነትኻ ወይ ቱ ሓቃዊ መንነት ስለልወፅእ ያው ብዙሕ ሬሌቫንስ ለለዎ ነገር ኣይኾኒ ናይ ጊዜ ጉዳይ ልኾን ሎ ማለት እዩ ስለዚ ማሕበረሰብ ግቡርን ለይግቡርን ኣይትግበር ኢሉ ልኾነ ነገር ትሕንጽስ ተሎ ማሕበረሰብ ጸገማት ናይ ሕድሕድ ጸገማቱ ናይ ሕድሕድ ችግራት ወይ ከዓ ጸገማት መበገሲ ስእነት እዩ ስእነት ማለት ዜሩ ቁጠባ ማለት እዩ ሰብ ይውለድ ይዓቢ ይሞት ኣብዘን ክል ጊዜ ልጠልበን ፋይናንሳዊ ነገራት ኣለዎ ኣብቱ ቅርሺ ኖት ተሃቲሙ ኖት ረብሓ መሃብ ኣብ ልጀመረሉ ጊዜ ያውቱ ኖታት ናይ ምድላይ ዛዕባ ኣሎ ጨው ግልጋሎ ተብሉ ይህሉ ጊዜ እውን ጨው ካልኦት ልመገልገሊ እኽሊ ከም ቅርሺ ኮይኑ ኣብ ለገልግለሉ ጊዜ እውን እኽሊ ይጠልብ ማለት እዩ ሰብ ስለዚ ዞም ነገራት ተወሊዱ ክሳዕ ልሞት ክሳዕታ ናይ ዓለም ጻኒሒቱ ክሳዕ ትብቅዕ ጸገም ቁጠባ ተጓጥሞ ተሎ ማሕበረሰብ ልሕንጽጾም ነገራት እንዮ ከም ኣብነት ኸዚ እንተሪእና ዕቁብ ንውሰዶ ቁጠባው ጸገም ኣብ ምቕራፍ ለለዎ ረብሓ ረዮ ሓዲዩ ናይ ሓዲዩ ብሕታዊ ዓቕሚ ናይ ሓደ ሰብ ጸገም ክቐርፍ ኣብ ለይኽእለሉ ኣግባብ ልተፈላለዩ ሰባት ዓቕሞም መዋዲዶም ንሓደ ሰብ ይህዎ ብቕደም ሰዓብ ኩሎም ተረባሕቲ ኮይኖም ናብሮኦም ወይ ከዓ ቱ ጠለባቶም ኣብ ምሙላእ ኣብ ምስትኽኻል በዓሉ ልኽኣለ ግደ ይወስድ ማለት እዩ እዚ ኸዚ ብስርዕ ፋይናንሳዊ ትካላት ክትረኽቦ ለይትኽእል ሓደ ናይ ሃገር ጸጋ እዩ ማለት እዩ ስለዚ ኣብ ናይና ማሕበረሰብ ኣቲኻ ኣይትስረቕ ትበሃል ተለኻ ብዓቕሚ ኢኻ ስነ ምግባርኻ ማዕራሪኻ ልቱ ዓንቶ ልገለጽናዮ ስነ ምግባር ኣብ ጥቓኻ ለለዎ ሰባት ብምኽባር ግቡእ ክብሪ ብምሃብ ማሕበራዊ ርክባትካ ኣስተኻኺልካ ኣፍቱ ቅቡልነት ባይታ እንተመጺኻ ሰባት ኣብ ልዕሊኻ እምነት ሕዲሮም ቱ ፋይናንሳዊ ወይ ከዓ ቱ ቁጠባዊ ዓቕምታት ተዋዲዱ ናይ ሰባት ጸገም ንምቕራፍ ልኽወድ ርሕቐት ይህሉ ማለት እዩ እዚ ኸዚ ጸጋ እዩ
ናይ ማሕበረሰብ እሰይትዩ ጸጋዩ ምስና ምግባር ምስ ግብረ ገብ ተዳሒዙ ማሕበረሰባዊ ደውታ ህዱ ለተስተኻኸለ ልክኾን ኣብ ምግባር በዓሉ ለኸኣለ ለዕርፎ ጽልዋሎ ኣብ እዋን ሓዘን ኣሎ ማሕበረሰብና خفو سب لي of course سب بجوجي سلحيت خبر اللي هو خبريه خبر اللي جبوه خبر اللي من زعلهم حكتات عالم بوزحات اليوم هم اللي زيهم اللي ولا حكتات خمتوا عنتو الجلس هو مسكي زي لموميو ديصوري نجارات انتهونون ما حبر الشبنا عب خيد من بار والكسبات يكون جوجل اللي قطع له نايب على الخونة أجباب اللي هو أب أوان حزن لمسالي خفو سب تغوينه أيوة صحيح إذا أوان حزن سب لسب لبتصح له حوخم ولدخم قلب مسانكم ياو لسمعنا حزن له حزنكم يرد انايو ግን ሳቶም በመጉዳሎም ኣብ ልዕሊኹም ክፍጠር ለኽእል ሃጓፍ ክንሞል ኣብ ጥቃኹም ኣለና አይዞኹም ልብል መልእኽቲ ለማሐላልፈሉ ዓውዲ እዩ ለአመሰለ ነገር ልክማላ ቱ ግብረገብ ኢልና ለአንቶ ልገለጽናዮ ምስ ስነ ምግባር ለዳሃዝናዮም ነገራት ሬሌቫንሶም ሰፊሕ እዩ ኣብ መርዓተ መጺና ኣብ ለማዕበሉ ሃገራት ብውህብቶ ኦፍ ኮርስ ልዋሃብ ነገራት ክህሊ ይኽእል እዩ ኣብ ናይና ዓድን መጽተለና ግን ካብ ወለድ ትጽቢት ልግበር ነገር ኣሎ ካብ ማሕበረሰብ ትጽቢት ተገይሩ ሓድሽ መንገድ ትጅምር ተሎ ሰብ ተሰብሱ መንገዱ ለተማዕራሪ ልኮን ማሕበረሰብ ለንብሮ ኮንትሪቢዩት ልገብሮ ነገራት ተሎ ማለት እዩ ሶም ነገራት እዚኦም ልክህልዩ ከዝውን ታይሎ ማለት እዩ ግብረገብ ቱ በሕግ ላይ ያህተና ስነ ምግባር ኢልና ለይንጠርሖ ግን ደሞ ማሕበረሰባው ቅቡልነት ጋዛይዱ ቱ በተግባራት ካለ ወለድ ልዋሃብ ክብሪ للنوتات للمحازوت لوهاب خبري بأقبابو بايتا دحيسخا التعاثرو تو حدو محبرسواوي دوتا نكهلي لقبر حدا عاوي زعبايو موزو نقرزي بأقبابو قانينا بأقبابو انت تتقيمنا له نمعبالة سلامن هاقرن زلو وقدا تعامي بكاتوي لخا قزا ايو بانك خيرو لخونا نقر عاقيرو نوح جيزي خطب بالقدرسة بحانتو ورحي سلحيت ማሕበረሰብ ብናይ ባዕሉ አግዳ ናዩ ጸገሚ ይገድድ ቅድሚት ንዑ ናሐቦ ብልብል ስልሒታት ሰብ ካብ ጸገሙ በሓጢር እዋን ልናገፈሉ ዕድል ማሕበረሰብ ይፈጥር ማለት እዩ ስለዚ ለዚኦም ነገራት እዮም ስኻት ሰርዖ ሐሳባት ስርዓሞ ጊዜ እንተልዩና ተመሊስና ንመጣው እዞም ከተልዕሎም ዝጸናሕኻ ማሕበረሰባዊ ክብርታት ንብሎም ጉዳያት ኣብዚ ሕዚ እዋን ኣብ ዝተፈላለዩ ቦታ ተሰምዖ حتى له على ودو خم قدم يتكبروا دو ولدو ويكا من اسي نزوم نبورات ناي مورال ويكا ناي جبرجب حلفنت زخونو كبرتات بوتا هي بو يتكبروا مالدو قدم كم زل الكي اب ناي مغعازيا اغلغلوت ني قدامنت كوهابوم نزغبو سبات قدامنت نمهاب كم تزبلكايو انا عبيتي سب صقا عدمه نقدات اكل نفس صور كالوت حاجز زدليوم سبات قدامنت يبقى كم تقدم حزي قدمي نوح عمتات نات تكبر زمصو غدات ويكا خبرتات كم مخانم متن حزخه الله ودا زبل حتو يلا عليه بزخونه نزوم كبرتات زياتهم نمصنع ويكا نابتي تزلولو درجه لعل كبل ازيو ويكا بتزغبا درجات تطنخيرو نكقصل ويكا كي ورد من انتهى حلفنت الله زبل نمراي زاكل كبيتسب يهجمر زلوزي حدا حصان كاب بيتسبو كعب خلو سدرا بيت نزي غدايزي نزي كبرزي انام هرن نخسكوسه كعبيو انتخيلو اتولاد صباح ابزعبيلو نزيوم حيزو نسون نابت زقصل ولدو كم حلالفو مخالي تكالات هايمانوت ابزلو انقد اين عقن لعلو تكالات تمرت خنطقس نخلينا ابيات تمرتي اب سرعه تمرتون اكل سرعه تمرت خوينهم حصانات بزعبا نبور محبراዊ ክብርታት ሓደ ሕብረተሰብ እና ተማሃሩ زعابيلو نقسمو زعابيلو قس بقس كا እና ተግበሩ ሒዞምሞ ንክቀጽሉ ዘኽእል ባይታ ክፈጥራ ይኽእል እን ስለዚህ ኣብ ስርዓተ ትምህርቲውን ዝካተተሉ ዕድል ምፍጣር ኣድላይ እዩ ዝብል ሓሳብ ኣለኒ ካብዚ ብተወሳኺ ማዕኸናት ዜና ወይ ከዓ ትካላት መራኸብቲ ሓፋሽውን ኣስተምህሮ ግንዛብ ኣብ ምዕባይ ከይረሳዕ ነዚ ቅርበት ዘለዎም ኣካላት ብጽሒት ዓዲምካ እቲ ሓሳብ እቲ ዝነበረ ክብሪ ናብ ብዙሃን ወይ ከዓ ናብ ብዙሓ ሕብረተሰብ ተበጻሒ ዝኾነሉ نمزغخار حصانات ون سنا سمعوا زعبيلو مناسيون مزغخار
ስለዘድልዮም ትካላት ሚድያ ወይ ከዓ መራኸብቲ ሓፋሽውን ኣብዚ ናተንግደ ክፍጽም ኣለዎን ዝብል ሓሳብ ክነልዕል እሞ ምስ ዘለና ሰዓት ናብቲ ሓንቲ መሰረታዊት ዛዕባ ኣላ እሞ ያው ቶም ጸጋታትና ዓቂብካ ምኻድ ኦፍ ኮርስ ኣብ ስርዓተ ትምህርቲ ተገለጽቲ ጻዕርታት ይግበሩ ጸኒሖም ይህልዩ እንዲዮም ግን ቶም ነገራት እሳቶም በአግባቡ ላይ ምቕናዮ ከዚ ሲቪክስ ኤንድ ኤቲካል ኤዱኬሽን ካፍቱ ግብረ ገባዊ ኸይድታት ብልዛይደ ላፍቱ ሕግን መሰረት ልገበሩ ዛዕባታት አድህዎ ገይሩ ልንቀሳቀሰ ምህላዩ ኣብ ማሕበረሰብና ከዚ ንሪኦም ጸገማት ብምቕራፍ መዳይ ለለዎ አበርክቶ ኣብ መጻኸ ታይ ክመስል ክኽእል ኣለዎ ቃላይ ነገር ደሞ ከምቶ አንቶ ላ ገለጽናዮ ነበርና ኣብ ኢንካልቸሬሽን ልባል ካልቸር ኢንካልቸሬሽን ትባሃል ተሎ ቱ ወረራ ባህል ልባል ነገር ኢሉ በባህል ምዕብላል ነው ፋይናንሳዊ ጸጋታትና በአግባቡ ልምጥቃማ ከምቶ አንቶ ልገለጽካዮ ዕቁብ ኣሎ ኣብ ቀረባ ዓመታት ዓበይቲ ባንክታት ቱናይ ዕቁብ ምንቅስቃስ በአግባቡ ለሀገር ረብሓ ልምውዓል ምንቅስቃሳት ላገወሩ ልረእናሎም አጋጣምታት ኣሎ ብልተረፈ ለአመሰሉ ማሕበረሰባዊ ጠለባትን ማሕበረሰባዊ ፋይናንሳዊ ዋሕዛታትን መሰረት ብምግባር ካፍቱ ዓለም ለኻው ስርርዕ ወፃ ምዃን ተለይተኻለውን ቱናይ ዓዲ ውሽጢ ጸጋታት ልምጥቃምውን ገለ ምንቅስቃሳት ምስራዕ አገዳሲ ልብል መልእኽቲ ብዘጋጣምዛ ነውን ጽቡቅ ባርከስ ተመልከቲ ቀዳማይ ጉዳይና አመልኪትና እናልዕሉ ሐሳብ ኣብዚ ክንከምብትሞ ናብቲ ጉዳይ ሰላም ምውሓስ ሃገራዊ ሰላም ነዘላቀ ሰላም ትካላት እምነት ወይ ከዓ ትካላት ሃይማኖት አቦታት ሃይማኖት ዓበይቲ ዓዲ ዘለዎም ግዳ አመልኪትና ሐሳብ ወይ ከዓ ሓበሬታ እናልዕሉ ጉዳይ ወይ ዛዕባ ሓሊፍና ኣለና ከምቲ ዝፍለጥ መርሃ ኣብ ዝቕንያት ጉባኤ ትካላት እምነት ኢትዮጵያ ኣብ ሃረር ሓደ ዋዕላ አሳሊጡ ነይሩ እቲ ዋዕላ ኣብ ሃረር ቅድመ ምክያዱ ኣብ ዝተፈላለዩ ሰለስተ ከተማታት ተኻይዱ ነይሩ ቅድመ ሕዚ ጅማ ድሬዳዋ ባህር ዳር ዝተኻደለን ከተማታት እየን እዚ ኣብ ዘላቂ ሃገራዊ ሰላም ኣብያተ እምነት ዘለወን ጽልዋ ዘለወን ብጽሒት ከመይ ክፍጽማ ይኽእላ ዝብል ሓላፍነትን ንኽዋጻኣ ብምሕሳብ ዝካየድ ዘሎ ዋዕላ እዩ ብፍላይ ከዓ ከምቲ ንፈልጦ ዝተፈላለዩ ትካላት እምነት ኣብ ኢትዮጵያ ዘለወን ተሰማዕነትን ጽልዋን ኣዝዩ ልዑል እዩ ስለዚ ዘላቂ ሰላም ሃገር ንምርግጋጽ ዝፍጠሩ ጎንጽታት እውን ብሰላማዊ መንገዲ ንኽፍትሑ ናብ ዙርያ ሰደቃ እቶም ኣብ ጎንጺ ወይ ከዓ ኣፈላላይ ሓሳብ ኣለና ኢሎም ናብ ዕጥቃዊ ምንቅስቃስ ዝኣትዉ ሰባት ናብ ዙርያ ጠረጴዛ መጽኦም ምስ መንግስቲ ብሂብካ መቕባል መስርሕ ወይ ከዓ ታይናንብሎ ብሂብካ መቕባል መትከል ሓሳቦም ኣቕሪቦም ሰላማዊ መፍትሒ ንኸናድዩ ዝገብርዎ ጻውዒት ንምጉላህ ሓሲቡ ዝካየድ ዘሎ ዋዕላ እዩ ቀጻሊ እዩ ዝዋዕላ እዚ ራብዓይ ዙርያ ጥራሕ ተኻይዱ ዝጸንሕ ኣይኮነን ምክንያቱ ሓንቲ ሃገር እትደልዮም ኢኮኖሚያዊ ፖለቲካውን ማሕበራውን ሸቶታታ ንኽተፍጽም እንድሕር ኮይና ሰላም እቲ ቀንዲ መሰረት እዩ ሰላማዊ ኣየር ኣብ ዘይብሉ ሃገር እቶም ንብሎም ዘለና ጉዳያት ቁጠባዊ ስግግር ፖለቲካዊ ወይ ዲሞክራሲያዊ ምዕባለ ማሕበራዊ ብልጽግና ወይ ምዕባለ ክረጋገጽ ኣዝዩ ዓጋታ እዩ ዝኸውን ስለዚ ሰላም ዓብይ ዋኒን ብምዃኑ ልክዕ ናይ ካልኦት ኣካላት ብጽሒት ግደ ከም ዘሎ ኮይኑ መራሕቲ ሃይማኖት ትካላት እምነት እውን ዘለወን ጽልዋን ተደማጽነትን ሰሚዕን ተጠቂመን ድምፀን ኣጉሊሄን ጻውዒት ዝገብራሉ ዕድል ንምፍጣር ዝካየድ ዘሎ ዋዕላ እዩ ኣብዚ ጉዳይ እዚ ተልዕሉ ሓሳብ እንታልዩ ዕድል ክበካ ያው ዘላቂ ሰላም ዛዕባና ካብ ገበርና ሰላም ሕድሕድ ሰብ ኣብ ባዕሉ ባይታ ልድሕዙ ሓሳብ እዩ ወይ ከዓ ንድሌት ለንድርድር ትግበራ እውን ኢልና ክንሰርሖ ንኽእል ኢና ያው ሰብ ኣብ ሕድሕድ ኣብ ውሽጡ ሰላም ባይታ ምድሓዝ ዝኽእለሉ ዕድል እንተፈጢሩ ለኸባቢኡ ህውከት ክኾን ከም ለይኽእል ብቐዳማይ እውን ምስ መሳርሕትና ዳዊት እዩ ኣብ መደብና መደብ እዋናዊ ዛዕባ ላጠቐስናዮ ኢና ጸኒሕና ያው ሰላም ኣብ ውሽጥኻ ልምስራዕ ኣብ ውሽጥኻ ልሰርጎ ሓሳባት ገዛእ ግደ ኣለዎም ያው ሃይማኖት ካብልዕልና ሃይማኖት ታ እዩ ልብል መሰረታዊ ዓምዲ ናይ ሕድሕድ ሃይማኖት ኣይትቕተል ኣይትስረቕ
أباخا كون ليت دليو بخالي أي تجبر نعخاك جبر الخات تدليو نخالي جبريو سلزي حد ناي حد هايمانوت عمالختي خمسي لوم قبل أزوزلو زعبا ناي حد من التقتل والكسب يكون بولكسبات توجسو قبل لفتر من نقناق وشتي سبات لسبات اللي من دايم لطفو اوف كورس هاجرنا بأقباب زي بوزح لقلت خفو تكبار قالوا لنا لمجلس عتقامي يخوننا يفتاري مسجن ياو قلا صقمات له مستو سيفيكاوي فلتت مستو بوليتيكاوي فلتت مستو معباله تو ولقاوي مسلات عندما عبولو عب قرب اوان نفتح كسرعوا لخولو نجرات تو اوان ولولدوم سللخونو كل يخلو يوم لبل امنه لنبولكاي بالترفه جن ناي هايمانوت عمالختي امونغو كينات رينا ينفلتي اللهن እግዚአብሔርን كتاخوسو ወይ ከዓ ክጥፋፉ ክደላልዩ ሪና ይንፈልቲ اللهن እግዚአብሔርን ወይ ከዓ ናይ ካልኦት አማልክት ልኽተሉ እምነት ተኸተልቲ ውሽጢ لمقتلي لربح مسارح العلقة حديون حديو لمطفى لخودلو زعبا بسرو ሃይማኖታው መሰረት አለው ወዶ حد ሰው ኮና ይባሉ መለኻኽታ አለው ናይ ሰባት አንቶ ላ ገለጽናዮ ለመጻና ነገር አለው ግብረ ገብ حديو ለሐቅፎ ነገር اوف كورس سنه مغبار ونيو ناي حديو احملخختان امنتن لصابا لدرعم لتنكف نجر مغبار بحق ولا حتت نجر يو بعقن خنديناي حق تتغبار يو حق اوف كورس افتو سوشيال بيزيس مسارة دحيزغا تتغبرو نجر نديو تو نجر سو تتغبار المغبار هاجر اتركبلو ترنعه بعلو الخاله صلاوا يغدلو نديو بالترفه ግን ሃይማኖት መሰረት ገይርኻ ልላዓሉ ዛዕባታት ተደሪክኻ ለፍጠሩ ጎንጽታት አድላይነቶም ኦፍ ኮርስ ተሓለ ለኾነ ጉባኤ ትካላት ሃይማኖት አሎ ቶም ቀንድ መራሕቲ ሃይማኖት በሓደ በኽብሪ በፍቅር ዓይን ክረአዩና ንጥምት አፍ ተኸተልቶም ወይ ከዓሳቶም ኣብሉ መርሕዎም ሰባት ውሽጢ ለአመሰለ ጸገም ልክፍጠር ተአዩ ልሰርዕ ስለዚህ ማእኸል ቶም ሃይማኖት አቦታት ለሎ ቱ ጀስቸርሊ ወይ ከዓ ቱ ፋሻሊ እንግንዘቦ እንሪኦም ነገራት ላፍቱ ሰፊሕ ማሕበረሰብ ወሪዱ ለተማዕራሪ ሰላም በቃልዓሰሎ ደስት العالم እንሪእሉ ባይታ ለምንጻፍ ለምንታይ እዩ ለጸግም ኦፍ ኮርስ ሃይማኖት ፍልስፍና እዩ ስነ ልቦና እዩ ብዙ ሐቀታት አውሽጡ ለሐኸፈዩ ሃዲዩ በመሰረት ርድይቱ اتخدلوا لك اغباب زي علموا حقتات يفطريو إلو لحسب تقوينو خمتو عنتو لبلنايو هرش بالغونه ويتلي غونه سنه مغبار بللو اغباب سنه مغبار بلي يصابا اغباب امنتون حديو رديو املاكم خمساسلو لغبر صاري جست علموا قبولነት للو حق ولي اغتكا نغريو بالترفه ግን اب خمل يوم لامسلو زعباتات ኢትዮጵያ خم ኢትዮጵያ حق منغستا بعقن خنديناي فصوميو خنديناي ملئات اللو بعقن خنديناي ممحياش او لعليو كعلب اللو which is see اب خيدي politically consensus لا تغبرت مصتلو نقحت بركي نقحت محبرسب لا زايده تمصلو حقي طلب ممالئ خصال هونه دمو طلب محبرسب እንዳሰፈحت مصتلو حقውን باغباب نسو لقانه زعبا خمغانو اب زلاقي ነገራት لستاخل انتغونون عبد العلنا حدا امنت تختالي صلواك يحضر النجر مفصال بحق لحتت نجر يو سلازي عبناي حديو امنت تختالي مسل اللو خمانيوم زيغا هاجر منغست حق للو ما تكبري حق منغست حزب لما حدا درلو حق للو بمسرته حق نسو حد تختالي امنت مسلاتو كخبرلو قدنيو سلازي عبزوز عبازي مس حق تنابي بخا خزي አፍቱ ለቀደሙ ጊዜታት ኦፍ ኮርስ ሃይማኖት ሰፊሕ ፍልስፍና ዓሚቕ ፍልጠት እዩ ቶም ኸዚ ኣብ ዓለም ፈሊጥናዮም ኢልና ብለግነናዮ አጋጣሚ በዓልና ልሙግላህ እንጸርሖም ፍልጠታትና እውን ሓቂፉ ለሓዘ ሓደ ሰፊሕ ርትዕ ከምዃኑ አቦታት ሃይማኖት ዓሚቕ ርድኢት ብዛዕባ ብዙሕ ነገር ኣለዎም ምስቱ እዋናው ግን ምስቱ መንፈሳዊነት ካብቱ ናይ ዓለም ክፍኣት ካፍቱ ለይ አድለይቲ የሆኑ ኢሎም ለአምንዎም ነገራት ስለለሩሕቆም እዋናው ኩነታት አምግንዛብ ሜይቢ ይቅሬታ ተተጋጌ
ሓጓፋት እንተልዩ አትሊስት ብልዕበይዎም ደቀውታት ምስቱ ዘመናዊ ዓለም ተጸናቢሮም ምስል ነውሩ ደቆም ተገናዚቦም ተናቢቦም ህድእትን ሰላም ለዓሰላ ሃገር ለምፍጣርን ሓበራዊ ጥቕሚ እዩ ብናይ ሓዲዩ ጥቕሚ ሓዲዩ ተረባሕ ልኾነሉ ዕድል ኣሎ ሓዲዩ ጨግዒ ሒዙ ሓዲዩ ጸግዒ ሒዙ ኣብ ልተፋተፈሉ ኣግባብ እትቐንዕ ዓዲ የላይ ስለዚ ዓዚ ጥቕሚ እዩ ኢሉ ሓደ ልደርቕ ኣካል እንተልዩ ድርቀቱ ካብ ምንታይ ልብገስ እዩ ኦፍ ኮርስ በአግባብ ሕዚ ዘለኒ ግን ደሞ እስቲ ናዩ ድሌት እስቲ ፈጺመሉ ከምቱ አንተ ወልበልናዩ ትሕትና ናዩ ድሌት ፈጺመሉ ናየ ድሌቱን ምሙላእ ልኽእለሉ ዕድል ዶ ይህሊ ልብል ነገር ከዚ እዚ ካባና ዓቕም ለዓል እንዲዩ ከም ልዚ ንገልጾ ለና ስነ ልቦና አቦታት ሃይማኖት ይለለዎም ካብቱ እንሕናንቱ ዓለማዊ ሐቅታት ውሽጥ ካብ እንንከላው ሰባት ብልተረፈ ግን ያው ሃይማኖት ልጎንጽ ልሰርዕ ዛዕባ ከም ለይ ምዃኑ ሰላም ለሃገርና አገዳስ ዛዕባ እዩ ኣብ ተፈላለየ ሸነኻት ለለው ፖለቲካዊ ጠለባት እውን ምስቱ ሃይማኖታዊ ስርርዕ ባይታ እንደሓዙ ያው ዕድመ ሓድሽ ወለዶ ይብልዓን እንዲለሎ እስታት ምትዕራይ ዘላቕ ሰላም ባይታ ምድሓስ ግደ ሃይማኖት አቦታት ሰፊሕ እዩ ሞ ስለና ልነብሩ እውን ከም ምዃኑ ያው ስለና ልክጓዓዙ እዩ መጽዋዕታ ከም ተራ ሰባት ክነቕብር አገዳስ ልኾን ኢለ ልሓስብ ጽቡቕ መርሃ ነዚ ጉዳይ እዚ ኣመልኪትና ዘልዕልናዮ ሓሳብ ርኢቶን ሓበሬታን ንምጥቕላል ዝኣክል ኣብ ኢትዮጵያ ዝተፈላለዩ ከባቢታት ዝረኣዩ ጎንፅታት ንምእላይ ኣቦታት ሃይማኖት ትካላት እምነት ሕዚ እውን ዝገብርኦ ጻዕሪ ኣጠናኺረን ክቕጽላ ኣለዎን ብዓብይኡ ድማ ሃገራዊ ዘተ ንምክያድ ኮሚሽን ሃገራዊ ዘተ እውን ስለ ዘሎ ኣቦታት ሃይማኖት ኣፈላላይ ሓሳብ ዘለዎ ወይ ከዓ ናብ ጎንፂ ዝኣተው ዜጋታት ናብዚ መስርሕ እዚ ናብዚ ዕድል እዚ ንኽመፁ ጻውዒቶም ኣጠናኺሮም ክቕጽሉ ከም ዘለዎም ንክነዘኻኽር ንፈቱ ናቶም እውን ዓብዪ ዋኒን እዩ ኣብዚ ቅንያት ዘካየድዎ ዋዕላ እቲ ቀንዲ ዓላምኡ ወይ ከዓ እቲ ቀንዲ ጉዳዩ እዚ ሃገራዊ ሰላም መሰረት ዝገበረ ስለ ዝነበረ ብዙሕ እኳ ምዝኻርን ጻውዒትን ዘይደሊ እንተኾነ ንሕና እውን ግን እንብሎ ሓሳብ ንምልዓል ዝኣክል እዚ ክንጠቅስ እሞ ናብቲ ሳልሳይ ጉዳይና ክንሓልፍ ዝኸበርኩም ተኸታተልቲ ካልኣይ ጉዳይ ወይ ድማ ትካላት እምነት ኣብያተ እምነት ኣብ ምርግጋጽ ሃገራዊ ሰላም ዘለዎን ግደ ክገብርኦ ዝግባእ ክፍጽምኦ ዝግባእ ሓላፍነት እንታይ ይመስል ኣብዚ ቅንያት ኣብ ሃረር ዝተኻየደ ዋዕላ ትካላት እምነት እንታይ ዕላማ ብምሓዝ ዝተኻየደ ነይሩ ዝብል ሓሳብ ወይ ሓበሬታን ርኢቶን ዘልዓልናሉ ጉዳይ ክንዛዝም እሞ ናብቲ ሳልሳይ ርእስና ክንሓልፍ ዲጂታላይዜሽን ህንፀት ዲጂታላዊ ቁጠባ ዝምልከት እዩ ኢትዮጵያ ከምቲ ዝፍለጥ ስትራቴጂ ዲጂታል ኢትዮጵያ 2025 ሓንፂፃ እናነጠፈታ እያ ትርከብ ነዚ መርኣያ ዝኾኑ ብዙሓት ኣብ ባይታ ዝወረዱ ስራሕትታት እውን ኣለው ኣገልግሎት ብስሉጥ ዝኾነ መንገዲ ካብ ወረቐት ካብቲ ንቡር ማንዋል ኣካይዳ ብዝረሓቐ ኣገባብ እናተዋሃቡ ይርከቡ ክፍሊታት እውን ብፍላይ ሕዚ እዋን ክፍሊት ግብሪ ስለ ዝኾነ ከፈልቲ ግብሪ ብቴሌብር ሲቢኢ ብርን ካልኦት ዲጂታላዊ ፕላትፎርም ተተሓስቲ ፕላትፎርማት ወይ ከዓ መተግበርታት ተጠቒሞም ክፍሊቶም ዝፍጽምሉ እዋን እዩ ነዚ ዝምልከት ሓሳብ ንምልዓል ዝኣክል እቲ ነልዕሎ ዘለና ህንፀት ዲጂታል ቁጠባ ብፍላይ ሰፊሕ ጻዕሪ ዝደሊ እዩ ዓርሱ ዝኸኣለ ኢንፍራስትራክቸር ወይ መሰረተ ልምዓት ይጠልብ እዩ ናይ ቴክኖሎጂ ሓበሬታ ኢንፍራስትራክቸር ብምቕጻል ግንዛበ ይደሊ እዩ ነቲ ዝመጽእ ኢንፍራስትራክቸር ዝጥቀም ሓይሊ ሰብ ምፍጣር ይደሊ እዩ ነዚ ንምንጻፍ ከዓ ኢኒሽቲቭ 5 ሚልዮን ኮደርስ ክንጠቅስ ንኽእል ኢና ነቲ ዝጥቀስ ዘሎ ስትራቴጂ ዲጂታል ኢትዮጵያ 2025 ዝኸውን ሓይሊ ሰብ ኣብ ኣብያተ ዕዮ በብውልቀውን ዝትግብር ዝጥቀም ሰብ ንምድላው እቲ ስልጠና ሕዚ እውን እናቐጸለ እዩ ዝርከብ ዝተፈላለዩ ዜጋታት በብኸባቢኡ ዘሎ ዜጋታት ኣብ ውልቀ ምንቅስቃስ ዘለው ይኹኑ ኣብ ትካላት መንግስቲ ዘለው ሰባት ነዚ ስልጠና እዚ እናወሰዱ ይርከቡ እዚ እውን ሓደ ነቲ ዝሕሰብ ህንፀት ዲጂታል ቁጠባ ንምስላጥ ከም ቁልፊ ዕማም ተታሒዙ ብመንግስቲ ዝካየድ ዘሎ ስራሕ እዩ ብሓፈሻ
ዝካየዱ ዘለው ስራሕትታት ብቅድሚ ሕጂ እውን እናጠቐስናዮም መፂና ኢና ከም መሶብ ሓደ ማእኸል ግልጋሎት ክንፀርሕ ንኽእል ኢና ተገልገልቲ ዝተፈላለዩ ኣብያተ ዕዮ ዝህብኦ ግልጋሎት ንምርካብ ናብቲ ማእኸል ንሱ ኸይዶም ኣብ ሒደት ደቃይቕ ኣብ ውስን ሰዓት ጉዳዮም ፈፂሞም ዝኸድሉ ሓደ ማእኸል እዩ እዚ ማእኸል እዚ ናብ ክልላት ንኸይድ ዕማም ተዋሂቡ ክልላት እውን ነዚ ንምስፍ ንምግፋሕ ዋኒን ወሲደን እናሰርሓ እየን ዝርከባ ዲጂታል ህንፀት ዲጂታላዊ ቁጠባ ብዝምልከት እስኪ መርሃ ትብሎም ጉዳያት ታህልዮም ዕድል ክበል ያው በሐፈሻ ካብቱ ቁጠባዊ ዛዕባታት ጥራሕ ተለይኾነ በሐፈሻቱ ዲጂታል ኢትዮጵያ ጉህን ምግባር ይግበር ለሎ ጻዕሪቱ ዛዕባና ሴኩሪቲ ውሕስና መሰረታዊ ጠለብ ወዲ ሰብ እዩ ስለዚህ ዲጂታል ኢትዮጵያ በመዳይ ሕግ ለሎና ህጓፋት ሙሉኡ ውሕስ ማሕበረሰብ ውሕስና ለለዎ سجم اللي كهلي بمقبار مداي تاعي عينت تكبارات بايتان داد حزي ركب انتيلنا ياو سيتويشن روم اللي هو بوليس أبحد حد خبابتات حجرنا أبحد حد كوايلنا هم عشاي ويكا مجاي لينا سيكوريتي كاميرا أبحد حد عبيت كتماتات يتكليل له بقول كسوات عروون أبحد حد جزاوتي سيكوريتي كاميرا بايتان داد حزي الركب سلزي ديجيتال إثيوبيا حدا أكاديو تو حسنا محبرسب لمحلو سلازي بمرأي حقي لفترو كفتات حقي عراق خوينو محبرسب حتى تنت حق خمل له فوليتو صنعتن وحستن هاجر بمفتار مداي بعلو الخاله قدا لمصوات ويك على المنبر حدا مسرت تدربينيو زي ديجيتال إثيوبيا غورن مغبار يغبر كابل له صار وش تعديو بمداي فاينانس سنتر إنا دون ديجيتال بانكينج يو سبات أب إيدهم لحزوه نوتيل لي زمالت بتتكبرنتو بنصر ممت أنت تخيلو أب بنك ويكا أب فاينانس أو تكالات نركب متن عقور جنزب لك زايد مقبار مالتيو كولاترال فري يكون with having collateral سبات فاينانس أو تتكمت لك خونو كافنا يعدون فاينانس أو تكالات الكربحو نافرهم لكم محيشو لسرع جزيف زعبايو مالتيو سلازي بمداي فاينانسون وحسنا مسارتاو طلب ود سبيو قطينا تو عريو وحس لغونه ነገር ገንዘብ እዩ ስለዚህ ገንዘብ ኣብ ሕድ ሰብ ልካኣቲ ኣብ ሕድ ኢድ ሰብ ኣብ ዕትሮ ተቀቢረን ለለዋ ሕድ ቅርሽታት ወፅየን ላ ባንክ መፅየን ማሕበረሰብ ክርብሐለን ልኽእል ሕቶ ባኒኡ ሕቶ መንበሪኡ ሕቶ ልኽደኖ ክዳንን ሕቶ ገይጹ እውን ልክምልስ በዓሉ ኸኣለ ዕድል ንምፍጣር ዲጂታል ኢትዮጵያ ጉህን ንምግባር ጻዕሪ ካብ ልግበረሎም ለሎ ሓዲዩ ዛዕባ ቱ ዲጂታል ባንኪንግ ይኾንሎ ማለት እዩ بمداي ግልጋሎት ግዘ እዩ بمداي ግልጋሎት ግዘ ውሽጥ እዩ ለምሳሌ አነ ንስኻን ከም ሓደ ናይ ድኻ ሃገር ዜጋታት መንግስት ልህበና ማህያል ምርካብ ኣብ ክሊ ልተወሰለና ግዜ ውሽጥ ኣብ ቤት ዕዮታት ክንርከብ ግድን እዩ ልክ ካልኦት ቤት ዕዮታት ልህቦ ግልጋሎት እውን ኣብ ክሊ ግዜ ልቕመጥ እዩ ስለዚህ ተጻብኦታት ኣለዎ توم تتصعبوتات نمعرق حدا بتو ديجيتال لخون أقبل عبد الله خيو خونقا قلقالوت اللي كتركب لسرع لخون قلقالوت له تكبارات له بمبل خلاي دومو عبد لخون بوتا ترخيب خا لليو خا لخونو نجرات بوصل لخون جيزتات تو قلقالوت حدا ما أخل ويكا عب حنت مشكوت لوها بقلقالوت عب سبيسيفايد ويكا عب للتنت صارت جيزة زازيم خال ممسع لخل مدلوات عب قال خبابتواتون نافت كبارات تسجيروا له زو ነገራት እዚ بسفيح ላብ ሕድ ባይታታት መሰረት ከንጽፍ ክኸለለዎ ላብ ትግበራ ከእተለዎ ስለዚህ ብውሕስና ወይ ከዓ በሴኩሪቲ ብቱ መውጠንጠኒ ሁሉም ነገራት ለሆነ ገንዘብ ግን ግዘን ዲጂታል ኢትዮጵያ ቱ ስትራቴጂ ንሱ ባይታ ሒዙ ጸገም ማሕበረሰብ ንምቅራፍ ያው ይትጋሃዩ ለሎ እዙ ነገር እዚ አብረባሓና ለለዎ ግደ ሰፊሕ ከምዃኑ ለለዎ ሃጓፋት በመምላዕ መዳይ ሰብ ዓቅሚ حد سوون بعلو لمسرعته كودينج كو خزي خالي زعبا يغوني كودينج للتمهارسب لا امسلو نغرات باغبابتا امبلمنت مغبار خملكال يفلطيو لافتو سروع منغستاوي وي عدلات وي كع منغست لفطروم عدلات سب لاوصا خيدو يكون اب عدوش تلوها اما حبرسو وشتلون تو فلطت نسو لما حبرسو وحسنا كتقملو بزغاتام زي ملخت محلاف اقداسي يو لبل حسابي للن صبو مرها كمتي قدام الكازل على الكايو بزحات ربحات صقاتات حيزو زمص يو كتاباو طرح زي كونه مس
ናይ ድሕንነት ጉዳያቱን ዝተሓዘረ ረብሓ ኣለዎ ስግግር ዲጂታል ሓደ ክንጠቕሶ ዝግበአና ብዚካ ዓብይ ዋኒን ኣሎ ፋይዳ ዲጂታላዊ መንነት እውን ሓደ ኣካል ስትራቴጂ ዲጂታል ኢትዮጵያ እዩ እዚ እውን መንግስቲ ብልዑል ትኩረት ካብ ዝሰርሐሎም ዘሎ ሓደ ጉዳይ እዩ ወይ ጉዳያት ውሽጢ እቲ ኣብ ቅድሚት ዝስራዕ የተበልናዮ ምግናን ኣይኮነን እቲ መሰረተ ልምዓት ብዝምልከት እውን እቲ ዘለዓልናዮ ሰባት ብሞባይል ተጠቂሞም ብኮምፒውተር ብላፕቶፕ ተጠቂሞም እቲ ዝገብርዎ ዝፍጽምዎ ዋኒኖም ናይ ኦንላይን ዕዳጋ እውን ክኸውን ይኽእል መንግስታዊ ግልጋሎት ንምርካብ ወይ ከዓ ንምሃብ እውን ክኸውን ይኽእል እቲ መሰረተ ልምዓት የድሊ እዩ ስሉጥ ኢንተርኔት ምግፋሕ የድሊ እዩ ዘይቆራረፅን ዘተኣማምን ቀረባ ሓይሊ ምዝርጋሕ እውን የድሊ ነዚ ከዓ ብዕቱብ እናተሰርሐሉ ከም ዝርከብ ክነዘኻኽ ንፈቱ ግልጋሎት ኢንተርኔት ንምጥቃስ ዝኣክል ቅድሚ ዝተወሰነ ዓመታት ሳልሳይ ወለዶ ወይ ስሪጂ ኢልና ንፅውዖ ኢንተርኔት እሱን ኣብ ዝተወሰነ ኣከባብታት ኢትዮጵያ ዝነበረሉ ኣጋጣሚ ወይ ተዘክሮ ብዙሕ ርሑቕ ኣይኮነን ናብ ራብዓይ ወለዶ 4G ግልጋሎት ምግፋሕ ተኣትዩ ብዓብይ ምንቅስቓስ ከተማታት ክልላት እቲ ዝሓሸ ስሉጥ ዝኾነ ግልጋሎት ኢንተርኔት ክረኽባ ተጠቃሚ ሞባይል ኢንተርኔት ሰብ እውን ከዓቢ እናተሰርሐ ይመፅዩ ብፍላይ ምስ ምእታው ሳፋሪኮም ተታሒዙ ተወዳዳርነት ናይ ኢትዮ ቴሌኮም እውን ንዓበየ መምፅኡ ምልዓሊ ይከኣል እዩ ካብዚ ብተወሳኺ ግን ኣዝዩ ዘመናዊ ዝበሃል ከዓ ዓለም ዝበፅሐቶ ስሉጥ ኢንተርኔት 5 ወለዶ ወይ 5G ኢልና ንፅውዖ እውን ኣብ ምግፋሕ ትርከብ ኢትዮጵያ እዚ ኣካል እቲ ስግግር ዲጂታል ኢትዮጵያ ምዃኑ ክንፀርሕ ንኽእል ኢና ተታሓስቲ ብዙሓት ጉዳያት እውን ኣለዉ ተገልገልቲ ከምቲ ቅድሚ ሕዚ ዝነበረ ብማኑዋል ዝግበር ጥረ ቅርሺ ሒዝካ ግብሪ ምኽፋል ወይ ዕድጊት ምፍፃም ምዝውታር ወይ ምፍፃም ኣይ ትፅቢት ኣይግበረሎምን ግብሪ ብቴሌቢር እዩ ዝኽፈል ብሲቢኢ ብር بخالوت تحسين أي موبايل بانكينج أبليكيشنات أيو زفتسم أبز حز ساعات كم حدا قد ما هنا توني كم حدا جبو حدا تقلقالي بديجيتالاوي ترانزاكشن ويك كفلت كفتسم حدا قد ما كاب تسبيس جبر قدينا خنا مسيو الله كاب ورقات نقعزينا ونكاب زست قالع السرارحة تكالات منقسي أقلقلوتن النار حاجة ينزركها زبناوي جلوس حدا سب نبزخونه تكال كيدو زدل يقدينا خفتسم ننبع لهم بستأساسرو كفلتات كله خليهم نب حدا تكال تعنا هتكر كلها أب لابلاتوري ترخبو وصيت نفت مرمرة مجمرة قلقالو تحكم نها تركب زقاتها خايو OPD نمركب ننبع له خمس قدم بورقات مللس يلن بكمبيوتر زت حاجة زي ناتكا دحرة بايتها حكمناوي حبريتها بكمبيوتر استسند أيو سلزي سلوتيو تي تقلقالي توليلو قدايو ويك أقلقلوتو تعناوي ساقا متفتح له حكم من ورخيب زخار له مسرح له فتناون كرم حزاء العلنين يرنا ياو لم زمن طرح بكمبيوتر حاجة فتنا 10 تخل تخفلي زو سلو تمهرو قصروم ناب لعلي 250 شح زبر خلو عمتيو زون حدا سجريو قدم بطراز ويك ابو ورقات مكففال زكاي زنبره فتنا اب عوده تمرتي عملكتنا خنا لعل سلازلو هي نسون بكمبيوتر زتحجزه او هوا فتنا ان تزرق ايو زركب زيك اسبقاسيو ያው ተሽፋኑ ከዓቢ ዝኽእል ምስቲ ዘለዓልና ናይ መሰረተ ልምዓት ተበፅሐነት ምስቲ ናይ ክእለቱ ስኪል ናይ ICT ኣጠቃቅማ ምዕባይ ተታሒዙ ክጋፋሕ ዝኽእል ጉዳይ እዩ ካልኦት ተታሓስብ ብዙሓት ዛዕባታቱን ኣለዉ ነዚኦም ኣብ ቀጻለውን ብተኸታታሊ ሓበሬታን ዘለው ምዕባለታትን ናብ ተመልከቲ እንብለሉ ጉዳይ እዩ ናይ መኸንበቲ ሓሳብ ትበሉ ጉዳይ ተሃልዩ ዕድል ክበካ ፈጺመየ زخبركم تقتاتلتي وانا وزعبا نلومي حساب ريتون حبيتان نباهم زبلنا لهم قداياتهم كتكتاتلوهم زصنحكم يوم نيروم اب زغصل غيزي بخالوت زعباتات كساب نراخب نلومي زنبرنا مسند ابزي زازي مالنا سلام